ቃል ኣምላኽ ከም ዝበለ፣ ቃልካ ንእግረይ መብራህቲ ንመገደይ ከኣ ብርሃን ኢሉ ኣሎ። ኣሜን። እዚ ቃል እዚ ሎማዓንቲ ክምህረና እዩ። ሃሌሉያ። ከምቲ ኣቐዲምና ክንዝምሮ ዝጸናሕና፣ ንሱ ካብ ጉድጓድና፣ ካብ ኩሉ ነገርና ከውጽኣና እዩ። ሃሌሉያ። ቅዱስ ናይ ዘለኣለም እግዚኣብሔር ኣምላኽ፣ ብወድኻ ብኢየሱስ ክርስቶስ ሕያው ሽም ነመስግነካ ኣለና። ፍቓድካ ኮይኑ ብሰላም ብደሓን ብህይወት ስለ ዘለና ኩሉ ክብሪ ንዓኻ ይኹን። ደቅኺ ካብ እግዚኣብሔር ተማህሩ ክኾኑ እዮም፣ ሰላም ደቅኺ ድማ ዓቢ ክኸውን እዩ ከም ተጻሕፈ፣ ወእግዚኣብሔር ኣምላክ ከም ዝበለ ግዜ ስለ ዝሃብካና ኩሉ ክብሪ ንዓኻ ይኹን። ደጊምና ደጊምና ጽቡቕ ጌርና ክንሰምዕ እግዚኣብሔር ነእዛንና ከም ልቢ ሊድያ ክትከፍቶ፣ ንልባትና ክተርሕዎ ብሽም የሱስ ንጽሊ። ኩሉ ክብሪ ንዓኻ ይኹን። ኣሜን። Actually, today we have some guests who they are going to listen in English. Maybe if anyone can sit with them and then can interpret them. Actually, I wrote a little bit in English, but if there is someone, they can sit with them and then interpret for them. I think Brother Ken is here, so who is going to sit with him? Martha, can you sit with him? There is someone behind you. Yeah, I think you are already sit that side. Yeah, thank you. It is a privilege to have you, to be among us. We are one in Christ. That's why wherever you go, we worship the same God. That's why it's Brother Muse. I would like to say thank you as well for inviting these guests to our church, to the God's church in Manchester. ኣሜን። ሎማዓንቲ እንመሃሮ ምናልባሽ ናይ ዝሓለፈ፣ እዚ ዓመታት ከመይ እዩ ዝሸውድ ኣሎ ኣይተረዳእንን ዘሎ፣ ግን ኣብ ዝሓለፈ ዓመት መወዳእታ ወርሒ 12 ሓደ ኣርእስቲ ተማሂርና ነርና። እዚ ኣርእስቲ እዚ ብዛዕባ ብክርስቶስ ዝርከብ ሓድሽ ህይወት ዝብል ኣብ ወርሒ 12 ኣልዒልና ብዛዕባ ፊሊሞን ኢና ተማሂርና ማለት እዩ። ፊሊሞን ምስ ኣልዓልና፣ ፊሊሞን ካብኡ ኸዓ መን ኣልዒልናዮ? እነሲሞስ ዝበሃል ሰብኣይ ኢና ኣልዒልናዮ። ባርያ ናይ ፊሊሞን ዝነበረ፣ ዳሕራይ ግና ገለ ነገር ኣልዒሉ ናበይ ሃዲሙ ኢልናዮ? ንሮም ገጹ ሃዲሙ ኢልና ነርና። ኣብ ሮም ድማ ምስ መን ተራኺቡ ኣብ እስር ቤት? ምስ ጳውሎስ ተራኺቡ። ጳውሎስ ድማ ዘገርም ናብ ምድሓን ኣምጺኡ፣ ነቲ ቀደም ይቕረ ዘይበለሉ ዝነበረ ፊሊሞን ይቕረ ኣቢሉ፣ ህይወቱ ለዊጡ፣ መሊሱ ዳግም ናብ መን ክትምለስ ኣለኻ ኢልዎ? ናብቲ ዓምኡ ወይ እውን ጎይትኡ ዝነበረ ፊሊሞን ክመልሶ ከሎ ኢና። ስለዚ ሓድሽ ህይወት ረኺቡ። እነሲሞስ ብብዙሕ ነገራት ዝነገበር ነበሮ፣ ነገር ግና እንታይ ረኺቡ? ሓድሽ ህይወት። ጳውሎስ ድማ ኣሚኑሉ። ወንጌል ይቕይር ምዃኑ ኣብዚ ሰብ እዚ ርኢናዮ ማለት ኢና። እነሲሞስ ድማ ተቐይሩ ናብ መን ክኸይድ ከሎ ንሪኦ? ናብ ፊሊሞን፣ ናብቲ ቀደም ቅድሚ ሕጂ ዝበደሎ ከም ዝኸደ ኣብ ላስት ዲሰምበር ከባቢ ኢና ርኢና። ወርሒ 3 ብዛዕባ እዚ ኣርእስቲ ርኢና ነርና። ኣብዚ ኣርእስቲ ድማ ብዛዕባ መፊቦሸት ኢና ኣልዒልና። መፊቦሸት ድሕሪ እቲ ውግእ ምዃኑ እንታይ ገይሩ? ካብቲ ንጉስ ካብ ኩሉ ነገር ሃዲሙ እንታይ ገይሩ? ኣብ ሎድባር ክሰፍር ከሎ ኢና ንፈልጥ ማለት ኢና። ኣብ ሎድባር ድማ እንታይ ማለት እዩ? ቦታ ናይ ሳይለንት፣ ወላ ሓንቲ ነገር ዘይርከቦ ኣጻምእ ኣብኡ በይኑ ይቕመጥ እዩ ዝነበረ። ኣብዚ ግዜ እዚ ግና ዳዊት ሓደ ግዜ ነገራት ምስ መልአሉ ክዝክር ጀሚሩ። ንቤት ሳኦል ሲ እንታይ ክገብረሎም ዝኽእል ነገር እንተሃሎስ ሓደ ውሉድ ይህሉ ዶ ይኸውን? ካብኣቶም ሓድጊ ዝተረፈ ኣሎ ዶ ይኸውን ኢሉ ይሓትት እሞ ጺባ ዝበሃል ሰብኣይ መጺኡ፣ እወ ሓደ ኣሎ ኢልዎ። ኣጋሩ ክሪፕል ዝኾነ መፊቦሸት ሽሙ ኣብ ሎድባር ይሰፍር ኣሎ ኢልዎ፣ ኬድካ ኣምጽኣዮ ተባሂሉ። ስለዚ ዳዊት ንመፊቦሸት ከምጽኦ ዝገበሮ ኪዳን ምስ ሳሙኤል ስለ ተኣታተወ እዩ። እምበር፣ ኦይ፣ እስኻስ ኣንፊት ምበልዎ፣ ከምዚ ናይዚ ዓዲ፣ እንታይ፣ እስኻስ ከምዚ ጎዲልካ ኣሎ፣ ኖ፣ ኖ፣ ደሓን፣ ሓሳበይ ቀይረ ኣለኹ፣ ገለ ትብል ኢኻ፣ ምሽ ዶ? ኣብ ዝተፈላለዩ ነገር ብዙሕ ትሰምዕ ኢኻ፣ ወላ ደሓን ኣብ ካልእ ዳ ከይከደና፣ ወላ ኣብ መርዓ ኣብ ገለ ደሎ፣ ኣብዚ ቀረባ ግዜ ኸዓ ሓደ ገይሹ ኢሎሞ ናበይ እዮም ንኡጋንዳ፣ እታ ሰብ ደቂቃትኒ ኢሉስ ገዲፍዋ ተመሊሱ ገለ ሰሚዐስ ግርም ኢሉኒ። ኤኒወይ፣ ሕጂ ናይ ሰብ ነገር ክንሪኦ ከለና እንታይ ማለተይ? ከምቲ ዝሓሰብካዮ እንተ ደኣ ዘይኮይኑ ኢልካ፣ ኩሎም ወለዲ መጺኦም መርዓ ተኻይዱ፣ በቃ ኩሉ ተገዛዚኡስ፣ በቃ እዚ ክስታይ ገይርዎ፣ መገዱ፣ እቲ ነገር ካንስል ገይሩ፣ ካልእ ተማሊኡ ከይዱ ገለ ሰሚዐስ፣ ዋ፣ ክሳዕ ከምኡ ዲኻ ትብል። መፊቦሸት ግና ዝረአ ነገር ኣይነበሮን፣ ነገር ግና ኪዳን ነይርዎ። ስለዚ እዚ ኪዳን እዚ እንታይ ገይርዎ ማለት እዩ? ንዳዊት ኣንቀሳቒሱ ነቲ ክሪፕል ዝኾነ መፊቦሸት ስሒቡ ናብ ቤት ንጉስ ኣምጺእዎ። ኣብ ቤት ንጉስ ድማ ኣብ መኣዲ ንጉስ ክቕመጥ ከሎ ኢና ንርኢ። ድሕሪ እዚ ናብ 18 ክፍለ ዘመን ክወስደኩም እየ። ኣብ 18 ክፍለ ዘመን ናይዚ ዓዲ ዘለናዮ ጆን ዌስሊ ዝበሃል ሰብኣይ ኣሎ። እዚ ጆን ዌስሊ ዝበሃል ሰብኣይ ሓደ ግዜ ኣብ 1738 ኣኼባ ነይርዎ፣ ናብ ለንደን ሚቲንግ ነይርዎ። ናብኡ ክኸይድ ከሎ ብዙሕ ዲስካሬጅ ኮይኑ፣ ሚሽነሪ እዩ ግን ዲስካሬጅ ኮይኑ። ድሕሪኡ ግና ቅድሚ ርብዒ ሰዓት ከባቢ 9:15 ጉዳይ ቅድሚ ሰዓት 9 ይጅመር ነይሩ እቲ ኣኼባ። ግና ሓደ ነገር ክስምዖ ጀሚሩ ኣብ ውሽጡ። ንሱ ድማ የሱስ ክርስቶስ መድሓኒ ምዃኑ፣ ንሱ ድማ ሓጢኣቱ ከም ዝሰረየሉ ወይ እውን ከም ሓጢኣቱ ከም ተሓደገሉ፣ ንሱ ድማ ናይ ዘለኣለም ህይወት ከም ዝረክብ ኣብ ውሽጡ ተሰሚዕዎ። ሽዑ ሓደ ጥቕሲ ከምዚ ኢሉ ተዛሪቡ፣ እምበኣርሲ ሕጂ ነቶም ብክርስቶስ የሱስ ዘለዉ ኩነኔ የብሎምን። እቲ ኣብ ክርስቶስ የሱስ ዘሎ ሕጊ መንፈስ ህይወት ካብቲ ሕጊ ሓጢኣትን ሞትን ሓራ ኣውፅእኒ እሞ ኢሉ ክዛረብ ከሎ። ስለዚ ኣብቲ ሚቲን ኣብኡ ድማ ኮመንታር ናይ ሉተር እዮም ዝክስታይ ክገብሩ ከይዶም ማለት እዮም፣ ክሰምዑ ኢሎም ከይዶም። ኣብዚ ሚቲን እዚ እንታይ ክገብር ከሎ ኢና ንርኢ? ክልወጥ ከሎ ሓደ ነገር ገይርዎ። መቸም ናብ ሉተር እንድሕር ተበጊስና ናብ 16 ክፍለ ዘመን ኢና ክንምለስ። ሉተር ሓደ ነገር እዩ እንታይ ገይርዎ? ተርኒንግ ፖይንት ኣብ ህይወቱ ዝነበረ። እታ ተርኒንግ ፖይንት ድማ እንታይ እያ ትብል? ከምቲ ጽሑፍ ጻድቕ ግና ብእምነት ዝነብር ዝብል፣ እቲ ጽድቂ ኣምላኽ ካብ እምነት ናብ እምነት ብእኡ እንታይ ይገብር እዩ? ይገሃድ እዩ። ስለዚ ሉተር ዝተረድኦ ነገር ኣሎ እንተኾይኑ፣ ጽድቂ ብግብሪ ዘይኮነሲ ብምንታይ? ብእምነት። ንሽዑ ድማ እንታይ ትረክብ? ምድሓን ትረክብ እሞ ናይ ዘለኣለም ህይወት ከዓ ወራሲ ትኸውን ዝብል እዛ ምርዳእ እዚኣ ነቲ ሽዑ ዝነበረ ናይ 16 ሪፎርሜሽን ክጅመሮ ከሎ ኢና ንርኢ። ልክዕ እዩ፣ ሉተር ኣብ መግለጺኡ ወይ እውን ኣብተን ተሲስ ዘቕረበን ሓሙሽተ ዓይነት ሶላ ኣቐሚጡ ነይሩ፣ ጥራይ ዝብላ እየን። ሶላ ፊደ፣ ሶላ ስክሪፕቱራ፣ ሶላ ክሪስቲ፣ ሶላ ግራሽያ ወይ ከዓ ፌዝ ኣሎን፣ ስክሪፕቸር ኣሎን፣ ክራይስት ኣሎን፣ ግሬስ ኣሎን፣ the glory of God alone ዝብል እዘን ነገራት እዚኣ ጥራይ ዝብል ኣቐሚጡ ነይሩ። ጸጋ ጥራይ፣ ጽሑፍ ጥራይ፣ እምነት ጥራይ፣ ካልኣይ ከዓ ኩሉ ከዓ ንኽብሪ ኣምላኽ ምዃኑ ዝብል ኣቐሚጡ ከም ዝነበረ ኢና ንርዳእ። ስለዚ ጳውሎስ ንሎማዓንቲ ንመሃሮ ናብ ሮሜ ገጽና ስለ ዝኾንና ሓደ ነገር እዩ ገይሩ። ጳውሎስ ናብ ሮሜ ገጹ መልእኽቲ ክጽሕፈሎም ከሎ ኣብ ቆሮንጦስ ኮይኑ እዩ ዝጽሕፈሎም ዘሎ፣ ኣብ ቤት ጋዮስ ኮይኖም። ሓንቲ ንፍዕቲ ኣገልጋሊት ከም ኩላኽትክን ኣብዚ ዘለኽን ድማ ፌበን ትበሃል ኣገልጋሊት እታ ማሕበር ዝነበረት፣ ጳውሎስ ብብዙሕ ዝነኣዳ ድማ ነዛ መልእኽቲ እዚኣ ናብ ሮሜ እያ ዘብጽሓታ። ስለዚ ጳውሎስ ኣብ ሮሜ ከይዱ ንኽሰብኽ ወይ ከዓ ኣይሁድ እዩ፣ ኣብ ሮሜ ኮይኑ ንኽሰብኽ ወይ ከዓ ሮማን ኢምፓየር ዝብል መቸም ኣብ ዝተፈላለየ ግዜ ናይ ሂስትሪ ኦቶማን ኢምፓየር፣ ሮማን ኢምፓየር፣ ብሪቲሽ ኢምፓየር ወይ እውን ስፓኒሽ ዝበሃል ዝተፈላለየ ኢምፓየራት ነይሩ እዩ። ኣብቲ ሽዑ ግዜ ከዓ መን እዩ ነይሩ? ሮማን ኢምፓየር ነይሩ። እዚ ሮማን ኢምፓየር ከዓ ንኩሉ እቲ ነገራቶም እንታይ ገይርዎ ነይሩ? ገዚእዎም እዩ ነይሩ። ስለዚ ንሳቶም ባራዩ እዮም ነይሮም። ጳውሎስ ግና ወንጌል ሒዙ እዩ እንታይ ዝገብር ኣሎ? ናብ ሮሜ ከይዱ ወንጌል ክነግሮም ኢሉ ዝኸይድ ዘሎ። ሮማውያን ኣብ ኣይሁድ ዘለዎም ኣረኣእያ ትሕት ዝበለ እዩ። እሞ ኸዓ ካብቶም ጉዙኣቶም፣ እሞ ኸዓ የሱስ ክርስቶስ እቲ እንታይ ወዲ ጸራቢ ዕንጸይቲ ዝነበረ ዝሞተ ዝበልዎ ብዛዕባኡ እዩ ክነግሮም ዝኸይድ ዘሎ። ጳውሎስ ግና እንታይ ኮይኑ? ኣብ ውሽጡ ርትዒ ዝረኸበ፣ ኣብ ውሽጡ ምቕያር ዝረኸበ ልክዕ ስለ ዝነበረ እንታይ ክገብር ከሎ? ብወንጌል ከም ደይሓፍር ክገልጽ ከሎ ከምዚ ኢሉ፣ ንሕና ግና እቲ ናይ ኣይሁድ መዐንቀፊ ነህዛብ ከኣ ዕሽነት ዝኾነ እተሰቕለ ክርስቶስ እንታይ ንገብር ኣለና? ንሰብኽ ኣሎና። ኣሜን። ንሕና ግና ንመን? ናይ ኣይሁድ መዐንቀፊ ነህዛብ ከኣ ዕሽነት ዝኾነ እተሰቕለ ክርስቶስ። ስለዚ ጳውሎስ ናብ ሮሜ ከይዱ ብዛዕባ እተሰቕለ ክርስቶስ ክምህሮም እንከሎ ወይ እውን ክነግሮም እንከሎ ዕሽነት እዩ። እንታይ ዝብል ዘሎ እዚ እዮም ዝብልዎ። ወይ እውን ኣብ ገሊኡ ጽሑፍ ርኢኹሞ ትኾንኩም እውን እንታይ እዮም ዝብልዎ? እዚ ዓጃው እዮም ዝብልዎ። ምሽ ዶ? ዝተፈላለየ ሽም ንዕኡን ንባርናባን ኣውፅኦምሎም ኣለዉ። ምሽ ዶ? ዲያን ሄርሜስን ኢሎም ኣውፅኦምሎም ኣለዉ። ስለዚ እንታይ እዮም ዝገብሩ ዘለዉ? ጳውሎስ ኣብ ሮሜ ከይዱ፣ ሮማውያን ናታቶም ዲግኒቲ፣ ናታቶም ፕራይድ ስለ ዝነበሮም ነዚ ነገር እዚ፣ ጳውሎስ ግና ብወንጌል ኣይሓፍርን ወይ እውን በቲ እተሰቕለ ክርስቶስ ኣይሓፍርን ክበሎ ከሎ ኢና ንርኢ። ኣብ ካልእ ጽሑፍ ከምዚ ኢልዎ ኣሎ፣ ኣሕዋተየ፣ ኣነ ድማ ኣብ ማእኸልኩም ከለኹ ብዘይ የሱስ ክርስቶስ ንሱ ኸኣ እቲ እተሰቕለ ሓደ ነገር እኳ ከም ዘይፈልጥ መደብኩ እሞ፣ ናባኻትኩም ክመጽእ ከለኹ ምስክር ኣምላኽ ብብሉጽ ዘረባ ወይስ ብጥበብ ክነግረኩም ኣይመጸኹን። ስለዚ ይነግሮም ኣሎ። ብዛዕባ መን እየ ሕጂ ኸኣ ዝነግረኩም? ብዛዕባ እቲ እተሰቕለ። ስለዚ ጳውሎስ ምንም ዘሕፍር ነገራት ኣይነበሮን። ብዛዕባ እንታይ ንኽነግር? ብዛዕባ ወንጌል ጎይታ የሱስ ክርስቶስ ንኽነግር ድምብርጽ ዘይብሎ ሰብኣይ እዩ ዝነበረ። ከማና ከማኻትኩምን ድኻም ዝነበሮ፣ ብብዙሕ ምቕያር ኣምላኽ ዝቐየሮ ሰብኣይ ኸኣ ነይሩ። ስለዚ ጳውሎስ ናብ ሰብ ሮሜ ከይዱ ናሃቱ ሓደ ነገር ክዛረቦም ጀሚሩ። ብዛዕባ ናቱ እንታይ ከምዚ ብዛዕባ ናቱ ክሬደንሻልስ ክዛረብ ተጀሚሩ ማለት እዩ። ስለዚ ኣብቲ ቀዳማይ እንታይ ኢልዎም? ኣነ ባርያ የሱስ ክርስቶስ። ባርያ እቲ ጽሑፍ፣ ባርያ እቲ ቃል ሓቂ ኮይነ እየ ናባኻትኩም መጽየ ዘለኹ ኢልዎ። ባርያ ቅድሚ ሕጂ ባሮት፣ ብዛዕባ ባርያ መቸም ልዕሊ 1 ሚልዮን ዝኾነ ኣብ ኣይሁድ ስለ ዝነበረ፣ ፍሉጥ ስለ ዝነበረ፣ ብዛዕባ ባርያ እንድሕር ተዛሪብካ ናትካ ናይ ገዛእ ርእስኻ እውን ኣይኮንካ፣ ናይ መን ኢኻ? ናይቲ ዋናኻ ኢኻ ማለት ኢኻ። ስለዚ ጳውሎስ ከላልዮም ከሎ ብዛዕባ ነብሱ ንሰብ ሮሜ ክልእኸሎም ከሎ ባርያ የሱስ ክርስቶስ። እታ ካልአይቲ ድማ he was an apostle። ኣፖስትል ማለት ሃዋርያ ማለት እዩ። ሃዋርያ ድማ እቶም ሓደ ሚሽን ዝተዋህበ ማለት እዩ። ሚሽን ሂቦም እንታይ ገብርዎ? ካብ ሃወረ ዝብል ቃል ድዩ ዝወፅእ ዝብልዎ? እንታይ ዝገበረ እዩ? ከይዱ ነገረ ማለት እዩ። ስለዚ ሚሽን ኣለዎ። ብኣውቶሪቲ ወይ እውን ብሰበ ስልጣናት ሚሽን ተዋሂብዎ እንታይ ክገብር ተላኢኹ ማለት እዩ? ከይዱ ክነግር ዝተላእኸ ሰብኣይ እዩ ዝነበረ። እቲ ሳልሳይ ድማ he was a preacher፣ ወንጌላዊ እዩ ዝነበረ። ከይዱ ወንጌል ክነግሮም፣ ወንጌል ጥራይ፣ እተሰቕለ ክርስቶስ ጥራይ ዝፈልጥ ኢልዎም። ኣብኡ ከይዱ ብዛዕባ ማንም እዚ ክስታይ ኣየበለን፣ ካልእ ማልእ ኣይሓዋወሰን። እንታይ ዳ? ከምቲ ልክዕ ሉተር ዝበሎ ሶላ ክሪስቶ፣ የሱስ ጥራይ ብምባል እንታይ ገይሩ? ብዛዕባ የሱስ እምበር ካልእ ከም ዘይፈልጥ መደብኩ ስለ ዝበለ ብዛዕባ እቲ ተሰቕለ ክርስቶስ ጥራይ እዩ ዝነግሮም ዝነበረ። ሽዑ እንታይ ኢሉ ኢኻ ዝምህሮም ነይሩ? ኣብ ቆሮንጦስ ዘላ ኣሕዋተየ ንኸንቱ ኣሚንኩም እንተዘይኮንኩም ከምቲ ኣነ ዝሰበኽክዎ ጌርኩም ሒዝኩሞ እንተኣሊኹም ሲ እቲ ዝሰበኽኩልኩምን እተቐበልኩምዎን ኣብኡ ጸኒዕኩም ዘለኹም ብኡ እውን እትድሕንሉ ወንጌል ኣፍልጠኩም ኣለኹ። እቲ ኣነ እተቐበልክዎ ቅድሚ ኩሉ ነጊረኩም እየ፣ ከምቲ እቶም ጽሑፋት ዝብልዎ ክርስቶስ ምእንቲ ሓጢኣትና ሞተ፣ ተቐብረ ኸኣ፣ ከምቲ እቶም ጽሑፋት ዝብልዎ ኸኣ ብሳልሰይቲ መዓልቲ ተንሰ። ስለዚ እንታይ ነገር ኣሎ? ብኡ እትድሕንሉ ወንጌል ኣፍልጠኩም ኣለኹ። ነቶም ሮማውያን ኩኑ፣ ነቶም ዝተፈላለዩ ኣብቲ ዓዲ ዝነበሩ ንኹላቶም ወንጌል ሓቂ እናመስከረ እዩ ዝኸይድ ዝነበረ። እቲ ራብዓይ ከዓ እንታይ ኢልዎም ዘሎ? ኣነ ናብ ኣሕዛብ ገጸ ዝኸይድ ዘለኹ ኢሉ። ልክዕ እዩ። ግብረ ሃዋርያት ክነንብብ ከለና መጀመርታ ወንጌል ንዓኻትኩም ይግባእ ነይሩ፣ ግናኸ ካብ ኣበኹሞን ካብ ነጸግኩሞን ንናይ ዘለኣለም ህይወት ድማ ብቑዓት ካብ ዘይኮንኩም ብርእስኹም ካብ መስከርኩም፣ ሕጂ ናበይ ገጽና ንኸይድ ኣለና ኢልዎ? ናብ ኣሕዛብ ገጽና ንኸይድ ኣለና። ስለዚ ንዓኻትኩም ኣሕዛብ ወንጌል ክሰብኽ እንታይ ኣለኒ ኢሉ? ሕድሪ ኣለኒ ብምባል እዩ ዝነግሮ። ኣብ መወዳእታ ጳውሎስ ዘለዎ ነቲ ቃል ኣምላኽ ወይ እውን ነቲ ተሰቕለ ክርስቶስ ክገልጽ እንከሎ ሓደ ነገር እዩ ተዛሪቦ። I am a debtor። ዕዳ ዘለኒ ሰብ እየ። ናይ ወንጌል ዕዳ፣ ንዓኻትኩም ወንጌል ሓቂ ናይ ምንጋር ዕዳ ዘለኒ ሰብ እየ ኢልዎም። ወይ እውን ካልኣይ ከዓ እንታይ ኢሉ? I'm eager፣ ህንጡ እየ ዘለኹ ንዓኻትኩም ወንጌል ሓቂ ንኽነገርኩም። በቃ ከምዚ ምሻ ኣሎ፣ ሞር ፓሽኔት ኮይኑስ ንኽነግሮም ኢገር እዩ ዘሎ፣ ተሃንጢ እዩ ነይሩ። እቲ ሳልሳይ ድማ ብወንጌል ኣይሓፍርን ኢሉ። ብዙሕ ዘሕፍር ነገራት ነይሩ እዩ ኣብቲ ከባቢ እዩ። ንኽሓፍር እውን የሱስ ብዛዕባ እቲ ኣተሰቕለ፣ መቸም ኣብ መስቀል ዝስቀል እንታይ ዝበሃል ነይሩ? ናይ ቀደም ከዓ እቲ ናይ ሊስት ምሽ ዶ ገበን ዝገበረ ኣብ መስቀል ዝኸውን ነይሩ። ስለዚ የሱስ ጳውሎስ ብዛዕባ እዚ ይዛረብ ዘሎ። ስለዚ ብወንጌል እንታይ ይብላ ኣሎ? ኣይሓፍርን እየ ዝበለ። ስለዚ ካብ ዝተበጊስና ንሎም መዓልቲ እንመሃሮ፣ ንሕና ግና ነቲ እተሰቕለ ክርስቶስ ንሰብኽ ኣሎና። ልክዕ እዩ፣ ንክርስቶስ ጥራይ ንኽትሰብኽ ወይ እውን ንክርስቶስ ጥራይ ክርስቶስ ንኽትብል፣ እዚ ክስታይ ኣለዎ፣ መከራ ኣለዎ። ኣብዚ ናይ ሰሉስ እናተምሃርና ደጎል ብቐዳማይ እንታይ ኢሉንሲ፣ ኣብ ሓደ ዓዲ እዮም ናይ እንዳ መዲና ዓለም ቤተክርስትያን ክንሰርሕ ምስ በሉ ሲ፣ ገርግስ ምስ ፈረሱ፣ ሚካኤል ምስ ሰይፉ ከሎስ ናይ ምንታይ ዳይ ኢሎም እዮም ኣብዮሞም ማለት እዩ። ስለዚ ሰብ ዝፈልጥ ብዛዕባ ክርስቶስ ናይ መዲና ዓለም ንስራሕ ዝበሉ፣ ብዛዕባ እቲ ቀንዲ ንስራሕ ካብ በሉ ሲ፣ ገርግስ ምስ ፈረሱ፣ ሚካኤል ምስ ሰይፉ ከሎ ደኣ እንታይ ዳ መድሃኒ ዓለም ክብል ከሎ እዩ ነገርኒ። ስለዚ ንሕና ጳውሎስ ብዙሓት ነይሮሞ እዮም። ራባይ ነይሩ ጳውሎስ ኣብ ኣይሁድነት ብዙሕ ክነግሮ ዝኽእል ነገራት ነይርዎ እዩ። ንኹሉ ግና እንታይ ገይርዎ? ከም ወፃኢ ቆፂሩ ነቲ ዝሞተልና፣ እተሰቕለልና፣ ዝሞተልናን ዝተንስኣልናን ጥራይ ክሰብኽ ናይዚ ጥራይ እዩ እንታይ ገይርዎ? ከም ኣቕሓ ገይሩ ክወስዶ ከሎ ኢና ንርኢ። ስለምንታይ ኢና ብዛዕባ እዚ ኣርእስቲ እዚ ምንጋር ዝተማሃረና? ወይ እውን ብዛዕባ መስቀልን ኣብ ዙርያ መስቀልን ዝተገብረ ነገራት ስለምንታይ ኢና ምምሃር ዘድልየና ተልና? እቲ ቀንዲ ሕመረቱ ናይ ክርስትና ኣብዚ ዓንኬል እዚ እዩ። ብዛዕባ የሱስ ክርስቶስ ምውላዱ፣ የሱስ ክርስቶስ ትምህርቱ፣ የሱስ ክርስቶስ ስቕለቱ፣ ሞቱ፣ ትንሳኤኡ፣ ዕርገቱ፣ ኣብዚ ዙርያ እዚ ኢና ናይ ክርስትና ሕመረት ዘሎ። ከም ንፈልጦ ኣብ ገሊኡ እምነታት ንገሊኡ ጥራይ ዝኣምንዎ ንገሊኡ እውን ዘይኣምንዎ ነገራት ኣሎ እዩ። ንሕና ከም ክርስትያናት ግና ሕመረት ናይ ክርስትና ኣብዚ ዙርያ እዚ ኣብ ዙርያ መስቀልን ኣብ መስቀል ዝተገብሩ ነገራትን ዝተገብረ ነገራትን እዩ። ስለዚ ጳውሎስ ድሕሪ እዚ ከምዚ ምባል ወይ እውን ብዛዕባ ጳውሎስ ከምዚ ካብ ተዛረብና፣ ጳውሎስ ብዛዕባ እቲ ዝነበሮ ሓቂ እንታይ ገይሩ? ናብቶም ኣመንቲ ክነግሮም እንከሎ መጀመርታ ኩላትና እንታይ ገይርና መስለኩም? ኣብቲ ቀዳሞት ሰለስተ ምዕራፋት ናይ ሮሜ ክንሪኦ ከለና ኩላትና ሓጢኣተኛታት ምዃንና ተኸሲስና ኢና ናብ ፍርዲ መፂና። ሽዑ ኸ እንታይ ገይሩ? መድሓኒ ከም ዘድልየና ወይ እውን ካብዚ ነገር እዚ ነፃ ዝለቀና ከም ዘድልየና ኸ ምሂርና። ንሱ ድማ ኢየሱስ ክርስቶስ ምዃኑ እዩ ዝነገረና። ስለዚ ናብ ሻድሻይ ምዕራፍ ክንከይድ እንከለና ግና ብዛዕባ እቲ ብኢየሱስ ክርስቶስ ዝኾነልና ነገራት እዩ ነታ ማሕበር ክፅሕፈላ ዝጀመረ። ስለዚ ኣብዚ ጥቕሲ እዚ ክነንብቦ ከለና ከምዚ ይብል፣ ብሓባር ኮይና ክነንብቦ ኢና። ሮሜ ሻድሻይ ምዕራፍ ኢና ዘለና። እምበኣርሲ ከምቲ ክርስቶስ ብኽብሪ ኣቦኡ ካብ ምዉታት ዝተንስአ፣ ከምኡ ኸዓ ንሕና ብሓዳስ ህይወት ምእንቲ ክንመላለስ ናብ ሞት ብጥምቀት ምስኡ ተቐበርና። ሞትና ንሞቱ መሲሉ ሕቡራቱ እንተኾይንናስ ከምኡ ኸዓ ብትንሳኤኡ ክንሓብሮ ኢና። እቲ ዝሞተ ካብ ሓጢኣት ሓራ ወፂኡ እሞ እዚ ደጊም ንሓጢኣት ከይግዛእ እቲ ናይ ሓጢኣት ስጋ ምእንቲ ክጠፍእ እቲ ኣረጊት ሰብና ምስኡ ከም ተሰቕለ ፈሊጥና ኣሎና። እቲ ካብ ምዉታት ዝተንስአ ክርስቶስ መሊሱ ከም ዘይመውት፣ ሞት እውን ኣብኡ ከም ዘይመልኽ ፈሊጥና፣ ንሕና ምስ ክርስቶስ ካብ ሞትናስ ምስኡ ድማ ብህይወት ከም እንነብር ከዓ ንኣምን ኣለና። ስለዚ ቀዳመይቲ ንሪኣ ካብዚኣ እንታይ ትብል እያ? ፈሊጥና ኣለና። ኣየናይ? ምስ ክርስቶስ እንታይ ምዃንና? ምሞትና። ምስ ክርስቶስ እንታይ ምዃንና? ምስቃልና። ፈሊጥና ኣለና። እምነት ካብ ምስማዕ፣ ምስማዕ ከዓ ብቃል ክርስቶስ ይምሽሉ። ስለዚ ጳውሎስ ይነግሮም እዩ ዘሎ፣ ብዛዕባ ወንጌል ሓቂ ዘካፍሎም ዘሎ። እዞም ሰባት እዚኣ ድማ እቲ ፍልጠት እቲ እንታይ ክገብርዎም? ኣብ ውሽጦም ሲንክ ክገብር ይደልዮም ኣሎ። መጀመርታ ፍልጠት ክህልወካ ኣለዎ። ኩሉ ነገር ምሽ ዶ? ኩሉ ነገር ኣብ ርእሲ እዩ ምሽ ዶ? ንርእስኻ ኢኻ ክትነቅሕ ወይ እውን ንርእስኻ ኢኻ ኢንላይትመንት ትረክብ ማለት ኢኻ። ፍልጠት ምስ መፀ እንታይ ይገብር? ነቲ ዘይፍልጠት ወይ እውን ነቲ ጸልማት እንታይ ይገብሮ? ይቆልዖ ምሽ ዶ? የውፅኦ ማለት እዩ። ስለዚ ጳውሎስ ዝምህሮም ኣሎ፣ ንሰብ ሮሜ ይብል ኣሎም፣ ፈሊጥና ኣለና። ኣነ ንስኻትኩም ከ ሓደ ነገር ኩሉ ሳዕ ቃል ኣምላኽ ኣብዚ ይመሃረና፣ ኣብ ዝተፈላለየ ግዜያት ናይ ሰሙናት እውን ኣለና። ኣብ ቤትኩም እውን ዝተፈላለየ ናይ ዩቲዩብ መሳሊ፣ ዝተፈላለየ ሚድያ እውን ትከታተሉ ትኾኑ። ስለዚ መጀመርታ እንታይ ጌርና ኣለና? ጥዑይ ፍልጠት ክንረክብ ቃል ኣምላኻዊ እዩ ማለት እዩ። ስለዚ ጳውሎስ ስላለ ፈሊጥና ኣለና። እዚ ፍልጠት እዚ ኸ ናብ ምንታይ ይደፍኣካ ማለት እዩ? ኣሚንና ኣለና። ስለዚ ፍልጠት ምስ መፀ ኣባኻ ምስ ሃለወ እንታይ ይገብረካ? ናብ እምነት ገጹኻ እንታይ ይገብረካ? ይደፍኣካ። ገሊኡ ፍልጠት ናብ እምነት ኣይደፍኣካን እዩ፣ ምሽ ዶ? ስለዚ ስለ ዘይተኣምነሉ ወላ ፈሊጥካ ብዙሕ ነገር ትሰምዕ እንዲኻ ሕጂ ዳ። በዚ ምፂኻ፣ በዚ እቲና፣ በዚ ነውፅና ንበሃሎ፣ ንብሎ፣ ወላ ሓንቲ ኣይግድሰካን እዩ ማለት እዩ። እቲ ናብ እምነት ዝቕይረካ ግና እንታይ ይብል ኣሎ? ኣሚንና ኸ ኣሎና። መጀመርታ እንታይ ጌርና ኣለና? ፈሊጥና። ስለዚ ኣነ ንስኻትኩም እንታይ ኢና ፈሊጥና ዘለና? ስለዚ ብፍልጠት ክንመላለስን ከም ደቂ ንጉስ ኮይንና ክንነብርን ፍቓድ ኣምላኽ እዩ። ኣብ መስቀል ክልተ ነገራት ፈሊጥና ኣለና። ኣብ መስቀል ክልተ ነገራት ኮይንልና ኣሎ። ቀዳማይ፣ ኣነ ምስ ክርስቶስ እንታይ ገይረ? ክርስቶስ ተሰቒሉ እንዲና ንብል፣ ምሽ ዶ? እቲ ቀዳማይ ፍልጠትና ጳውሎስ ክነግሮም ከሎ፣ ኣነ ምስ ክርስቶስ እንታይ ገይረ? ተሰቒለ። ኣነ ከምቲ ኢየሱስ ክርስቶስ ከዓ ዝሞተለይ፣ ኣነ ከዓ ምስ ክርስቶስ እንታይ ገይረ? ሞይተ። ስለዚ ኣብዚ ክንሓብር ወይ እውን ኣብዚ እምነት ክህልወና እዩ ዝደሊ ዘሎ። እንታይ ጌርና? ስለዚ ንክርስቶስ ኣብ ሞቱን ኣብ ስቕለቱን ሓቢርናዮ ምዃንና ንሕና ክንፈልጥን ክንኣምን። እታ ቀዳመይቲ ንሪኣ ሓድነትና ምስ ሞት ክርስቶስ እዩ። ኣብ ሞት ክርስቶስ ኣነ ንስኻትኩም እንታይ ጌርና ኢና? ሓቢርና ኢና። ብምንታይ ኢና ሓቢርናዮ? ብምንታይ ሓቢርናዮ? ኣብ ዝሓለፈ መገሻ ጥምቀት ነርና ምሽ ዶ? ስለዚ ብምንታይ ኢና ጌርና? እቲ ብውሽጥና እንፈልጦ ነገራት ኣብ ደገና ድማ ብጥምቀት ጌርና ከም ዝገበርናዮ ቃል ኣምላኽ ዝነግረና። ስለዚ ሞቱ ልክዕ ከምቲ ወይ ክንኣቱ ከለና ኢመርስ ክንገብር ከለና ልክዕ ንዕኡ እዩ ዝመስል ማለት እዩ። ስለዚ ኣነ ንስኻትኩም ንክርስቶስ ኣሚንና ክንብል ከለና ልክዕ ጳውሎስ እውን ተጠሚቑ እንድዩ። ንኹሉ ናይ ቀደም ዝብሎ ነገራት ግና እንታይ ገይርዎ እዩ? ያዕ ኢልዎ እዩ። ንኹሉ ናብ ድሕሪ ዝፋኑ ደርቢዎ እዩ። ኣነ ንስኻትኩምን ድማ ናብ ክርስቶስ ክንመጽእ ከለና ካልእ ነገር ክንማልኦ ዝግብኣና ነገራት የብልናን። ወይ እውን ካልእ ክንፈልጦ፣ ዝተፈላለየ፣ እዚ ክሳይ እንድሕር ጸኒሕካ ሕይል ይብለካ እዩ፣ ምሽ ዶ? ናብ ክርስቶስ መጽኻሲ ክትማልኦ እውን ትደሊ ኢኻ። ኣብ ማእኸልና ምናልባሽ ከምቲ ቀደም ዝብልዎ ሽምባሽ፣ ብሉቕባሽ፣ ግራዝማች፣ ቀነዝማች ገለ የብልና ንኸውን። ናብ ክርስቶስ ክትመጽእ ከለኻ ግና ኩሉ ዝነበረካ ነገራት ረሲዕካ ክርስቶስ ጥራይ ክትብል እዩ ቃል ኣምላኽ ፍቓዱ ዝኾነ። ካልእ ነገር ናይ ቀደም ዝነበርናዮ ክነውር እንተ ደኣ ጀሚርና፣ ልክዕ ከምቲ ጳውሎስ ዝበሎ ምስ ጳውሎስ ኣይንሰማማዕ ኢና ዘለና። ጳውሎስ ናብ እምነት ምስ መጸ ንክርስቶስ ጥራይ ፈሊጥና ኣለና ብምባል ኩሉ እቲ ቀደም ዝነበሮ ነገራት እንታይ ገይርዎ? ናብ ድሕሪ ዝባኑ። ሽዑ ንጳውሎስ መጺኻ ዋላ ተተዛረብካዮ፣ "ኦ ጳውሎስ ትማል እኮ ንስኻ ገዲፍዎ፣ ጳውሎስ የለን ገዲፍዎ፣ ይቕረ ተባሂሉሉ ሲ ኣብ ምስጓም እዩ ዘሎ" ማለት እዩ። ስለዚ ሓድነትና ቀዳመይቲ ምስ ሞት ክርስቶስ፣ ምስ ሞት ክርስቶስ ኣነ ንስኻትኩም እንታይ ጌርና ኢና? ሓቢርና ኢና። ስለዚ ክርስቶስ ተሰቐልኩ ወይ እውን ምስ ክርስቶስ ከዓ እንታይ ገበርኩ ንብል? ሞትኩ ንብል። ስለዚ ኣብ ናይ ክርስቶስ ስቕለትን ኣብ ናይ ክርስቶስ ሞትን ኣነ ንስኻትኩም እንታይ ጌርና ኢና? ሓቢርና ኢና። ቃል ኣምላኽ ክዛረብ ከሎ እንታይ ኢሉ? "ኣነስ ንኣምላኽ ብህይወት ምእንቲ ክነብር ካብ ሕግስ ብሕጊ ሞትኩ፣ ምስ ክርስቶስ እንታይ ገበርኩ? ተሰቐልኩ።" ስለዚ የሱስ ክርስቶስ ጥራይ ክስቀል ከሎ ብዛዕባ ስቕለቱ ዘይኮነስ፣ ኣነ እውን ሓጢኣተይን በደለይን ኩሉ ኩነኔነይን መርገመይን እንታይ ገይሩ እዩ? ምስ ክርስቶስ እንታይ ገይረ? ተሰቒለ እየ። እታ ካልኣይቲ ድማ ምስ ክርስቶስ ከ እንታይ ገይረ? ሞይተ እየ። ብፍላይ እቶም ብጥምቀት ዝሓለፍና ዘበልና ድማ ነቲ ንብሎ ብእምነት ብግብሪ ከዓ ስለ ዝገበርናዮ እንታይ ጌርና ኣለና ማለት እዩ? ገሊፅና ኣለና። ምናልባሽ እቶም መብፅዓ ዘለኩም ድማ ዝመፅእ ዓመት እውን ማሕበር እውን፣ ከምቲ ከይድናዮ ዝነበረ ናይ ጥምቀት ግዜ ኣለዋ እዩ ዓመታዊ። ስለዚ ክንመሃር ፅቡቕ እዩ ማለት እዩ። ንእግረ መገድና ዘይተጠመቕኩም ድሕር ኣለኹም ትምህርቲ ዘድልየኩም ክሳብ እቲ ናይ ጥምቀት ግዜና ዝኣክል ማሕበር እውን ስለ ትምህር ንእግረ መገደይ፣ ኣተንብህ ከብሎ ይደሊ። ስለዚ ብጥምቀት ክንሓልፍ እንከለና እንታይ ኢና ንገብርና? ምስ ክርስቶስ እንታይ ገይረ? ሞይተ እየ ኢልና ኢና ንዛረብ ዘለና። ስለዚ ኣብ ኩሉ ነገራት ኣብ ሞት ክርስቶስ ሓቢርናዮ ኢና፣ ኣብ ስቕለት ክርስቶስ ሓቢርናዮ ኢና፣ ኣብ ትንሳኤኡ ድማ ሓቢርናዮ ኢና። ብሰለስቲኡ ክንሓልፍ እንከለና ኣነ ምስ ክርስቶስ እንታይ ገበርኩ? ተሰቐልኩ። ኣነ ምስ ክርስቶስ እንታይ ገበርኩ? ሞትኩ። ኣነ ምስ ክርስቶስ ከ እንታይ ገበርኩ? ተንሳእኩ። ኣሜን። ስለዚ ክንጥመቕ እንከለና ብግብሪ ክንገብሮ እንከለና እዚ ነገር እቲ እዩ ዘረድኣና ማለት እዩ። እቲ ድሕሪኡ ንሪኦ ሓድነትና ምስ ቀብሪ ክርስቶስ። ሰብ ምስ ሞተ መቸም ናብ ምንታይ ዝኸይድ? ናብ መቓብር። ክንቀብር ኢልካ እውን ትኸይድ ኢኻ ምሽ ዶ? ሓንሳእ ንሓዋሩ እንታይ ትገብሮ ማለት ኢኻ? ትሕቲ ከውሒ ድዩ ወላስ ትሕቲ ሓመድ ቀቢርካ ዓፂኻ እንታይ ትገብር? ተመሊስካ መቸም ምስ ተቐብረ ትፅበ ዲኻ? በቃ ባኽላ ዝባንካ ጥውይ ኣቢልካ ኢኻ ትኸይድ ማለት እዩ። ስለዚ ኣነ ንስኻትኩምን ድማ ዝሞተ ነገር ክቕበር ስለ ዘለዎ ምስ ክርስቶስ እንታይ ጌርና ኢና? ተቐቢርና ኢና። ኣሜን። ክንኣቱ ኣብ ገሊኡ መቸም ስፕሪንክለር ዝገብርዎ ነገራት ኣሎ፣ ናይ ጥምቀት ነገራት። ንሕና እናኣምኖ ግና እንታይ ምግባር እዩ? ኢመርስ፣ ኩሉ ነብስኻ ኢኻ ትኣቱ። ኩሉ ነብስኻ እንታይ ገብርካ? ትኣቱ፣ ትቕበር ማለት ኢኻ። ስለዚ ንክርስቶስ ኣብ ስቕለቱን ኣብ ሞቱን ጥራይ ዘይኮነ ኣብ ቀብሩ ድማ ኣነ ንስኻትኩም እንታይ ጌርና ኢና? ሓቢርናዮ ኢና። ቃል ኣምላኽ ክዛረብ ከሎ ከምዚ ኢሉ፣ "ከምኡ ኸዓ ንሕና ብሓዳስ ህይወት ምእንቲ ክንመላለስ ናብ ሞት ብጥምቀት ምስኡ እንታይ ገበርና? ተቐበርና።" ምስ ክርስቶስ እንታይ ጌርና? ተቐቢርና። ስለዚ ኣብ ስቕለት ክርስቶስ ሓቢርናዮ፣ ኣብ ሞት ክርስቶስ ሓቢርናዮ፣ ኣብ ቀብሪ ክርስቶስ ከዓ ሓቢርናዮ ምዃንና ጳውሎስ ይነግሮም ኣሎ። ከምቲ ኩላትና ንፈልጦ ጥምቀት ማለት ልክዕ ከምቲ ካብ ኦሪት ኣትሒዙ እዩ ዘረድኦም፣ ኩላቶም ድማ ብደበናን ብባሕርን ናብ ሙሴ ተጠምቁ ከም ዝብል፣ ኩላትና ብጥምቀት ክንሓልፍ ከለና እንታይ ኢና ጌርና? ካብ ምንታይ ኢና ወፂና? ካብ ምንታይ ወፂና? ካብ ግብፂ ኢና ወፂና፣ ምሽ ዶ? ካብ ግብፂ ወፂኦም፣ እ? ካብ ግብፂ ወፂኦም ናብ ምንታይ ከይዶም? ናብ ባሕሪ ኤርትራ። ኣብ ባሕሪ ኤርትራ ድማ ኩሉ ነገራት እንታይ ገይሩሎም? ኩሉ ኣብኡ ተሓቲሙ፣ ሲል ኮይኑ። ደድሕሪኡ ግና ሓድሽ ህይወት ከዓ ረኺብና፣ ዕርቡን መንፈስ ቅዱስ ከዓ ተዋሂብና፣ ተንሲእና ኣብ ጉዕዞ ናብ ሲናይ ከዓ ይነብሩ ነይሮም። ንሕና ከዓ ኣብ ጉዕዞ ናብ መንግስቲ ኣምላኽ ኢና ንደሊ። ስለዚ ኣብዚ ጉዕዞ ናብ መንግስቲ ኣምላኽ ድማ ብዛዕባ እቲ ዝፈለጥናዮ ሓቂ፣ ዝኣመንናዮ ሓቂ ብዛዕባኡ እንታይ ክንገብር ኢና ዘለና? ክንነብሮ እዩ ቃል ኣምላኽ ዝምዕደና። ስለዚ ብዛዕባ ስቕለት ክርስቶስ፣ ብዛዕባ ሞት ክርስቶስ፣ ብዛዕባ ቀብሪ ናይ ክርስቶስ ኣብዚ ሓቢርናዮ ካብ በልና፣ ኣብ መወዳእታ ኸ ናብ ምንታይ ከ ሓቢርናዮ ኢና? ኣብ ትንሳኤኡ እውን እንታይ ጌርና ኢና? ሓቢርና ኢና። ስለዚ እንታይ ኢና ንብል? ምስኡ እንታይ ገበርኩ? ተንሳእኩ። ስለዚ እቲ ናይ ክርስቶስ ንዓዩ ማለት እዩ። ስለዚ ምስ ክርስቶስ ተሰቒለ እየ። ስለዚ ናይ ክርስቶስ ንሕ ተሰቒሉ ሓጢኣትን በደልን ኣበሳን ኩሉ ናይ ቀደም ዝነበርና ኸ እንታይ ገይሩ እዩ ማለት እዩ? ተሰቒሉ እዩ ማለት እዩ። ምስ ክርስቶስ ሞትኩ ካብ በልኩ ኩሉ ኸ እንታይ ገይሩ እዩ? ተሓቲሙ እዩ፣ ተቐቢሩ፣ ተወዲኡ እዩ። ሕጂ ግና ንሓዳሽ ህይወት መታን ክመላለስ ልክዕ ከምቲ ዝበልናዮ መንሽሙ እነሲሞስ ዝገበሮ ማለት እዩ። ካብቲ ናይ ቀደሙ ነገር ሓጢኣቱ በደሉ ኩሉ ነፃ ኮይኑ፣ ሕጂ ግና ሓድሽ ህይወት ለቢሱ ናብ መን ገጹ ክኸይድ ከሎ ንሪኦ? ናብ ፊልሞን ገጹ ክኸይድ ከሎ ኢና ንሪኦ። ስለዚ ቃል ኣምላኽ ይብለና፣ ተቐበርና፣ ምስኡ ድማ ተንሳእና ኢና ንብል ኢሉ። ተቐበርና፣ ሞቱ ንሞቱ መሲሉ ሕቡራት እንተኾይናስ ከምኡ ኸ ብትንሳኤኡ ክንሓብሮ ኢና። ኣሜን። ስለዚ ነዚ ፍልጠት እዚ ኣብ ህይወትና ክንወስዶ እሞ ኣባና እንታይ ክወስድ ዘለዎ? እምነት ክሕድር ዘለዎ። ኣመንኩ ስለዚ ድማ ተዛረብኩ ስለ ዝብል ድማ ብዛዕባ እቲ ዝኣመንካዮ ድማ እንታይ ክትገብር ትኽእል ኢኻ? ሽዑ ምስ ክርስቶስ ተሰቒለ እየ። በደልን ኣበሳን ናይ ቀደም ነገር መፂኡ ናብ ኣእምሮኻ ክመፅእ ከሎ ተሰቒለ እየ ትብል ማለት ኢኻ። ሞይተ እየ ትብል ማለት ኢኻ። ተቐቢሩ እዩ። ስለዚ ናብኡ ገፀ እንታይ ይገብር እየ ማለት ኢኻ? ኣይምለስን እየ ትብል ማለት ኢኻ። ድሕሪኡ ጳውሎስ ኣብዚ ደው ኣይበለን። ፈሊጥና ኣለና፣ ኣሚንና ኣለና ምስ በለ ሒዝዎም ከዓ መሊሱ ናብ ካሊእ ይኸይድ ኣሎ። ከምዚ ኸ ኢልዎ፣ ርእስኹም እንታይ ግበሩ? ቁፀሩ። እዚ ጽሑፍ እዚ ከምዚ ይብለና፣ ርእስኹም ቁፀሩ። ከምኡ ድማ ንስኻትኩም ካብ ሓጢኣት ከም ዝሞትኩም ብክርስቶስ የሱስ ግና ንኣምላኽ ህያዋን ከም ዝኾንኩም ርእስኹም ቁፀሩ። ሕጂ ናባና መፂ ጳውሎስ ብዛዕባ እቲ ኣብ ሰማይ ዝተገብረ ሓቂ፣ ኣብ ምድሪ ብክርስቶስ የሱስ ዝተገብረ ሓቂ ሰማያት ከዓ ዘረጋገፅዎ ንዓና እንታይ እዩ ዝብለና ዘሎ? ምስ ክርስቶስ ከዓ እንታይ ግበሩ? ሕጂ ንስኻትኩም ርእስኹም ቁፀሩ እዩ ዝብል ዘሎ። ናባና ይመፂ፣ ናብ ነፍሲ ወከፍና ይመፂ። ክትቆፅር ኣለካ ነብስኻ ምስ ክርስቶስ ከም ተሰቐልካን ከም ዝሞትካን ከም ዝተንሳእኻን ኩሉ እቲ ካብኡ ንኔው ትገብሮ ነገራት መታ እንታይ ክኸውን? ንኣምላኽ ባህ ዘብል ክኸውን። ስለዚ ኣብዚ ጽሑፍ እዚ ከምዚ ኢልዎም፣ ከም ዝሞትኩም ብክርስቶስ የሱስ ግና ንኣምላኽ ህያዋን ከም ዝኾንኩም ርእስኹም እንታይ ግበሩ? ቁፀሩ። መቸም ርእስኻ ምቁፃር ቀሊል ኣይኮነን፣ ምሽ ዶ? ርእስኻ ክትቆፅር እንከለኻ፣ ናብ መን ሽሙን እስከ ንኺድ። ኣብርሃምን ሳራን ሲ ውሉድ ክወሃበኩም እዮም ተባሂሎም። ዘርእኹም እውን እንታይ ክኾኑ እዮም? ከም ሑፃ ባሕሪ ክበዝሑ እዮም ተባሂሎም። እቲ ተስፋ ኣሎ፣ እቲ ሓቂ ኣሎ፣ እቲ ኩንነት ግና እቲ ኣብ ጎኑ ዝሪኣ ዘሎ ሳራ፣ እሳኻ ኣብርሃም ትሪኦ ዘላ ግና እንታይ ኮይኑ? ተስፋ ዘይህብ ኮይኑ። ንሳቶም ግና ምስ ምንታይ ጸኒዖም? ልክዕ እዩ፣ ኣብ ገሊኡ ናብ ካልእ ነገራት ዝኽስታይ ኮይኖም ክኾኑ ይኽእሉ እዮም። ግና እንታይ ገይርዎ? ጸኒዖም ግና እንታይ ገብሩ ነይሮም? ምምጻእ እቲ ውሉዶም ይጽበዩ ነይሮም። ኣብ ገሊኡ ይማትኡ ነይሮም እዮም። ከም ሰብ ከም ኩላህና ይማትኡ ነይሮም እዮም። ስለዚ ናብ ኣልኣዛር ድዩ ክወርሰኒ ይብል፣ ሓንሳእ እውን ኖ፣ ኖ፣ ናብ ከምዚ ኺድ ትብሎ ብዙሕ ነገራት ነይሩ እዩ። እንዴት ግና? ስለዚ ንርእስኻ ቆጺርካ ንኽትመላለስ እቲ ትሪኦ ነገራት እንታይ ዝገብረካ ምስለኩም? ከምዚ ኢሉ ዝዋጋእካ። እንዴት ግና ኣነ ንስኻትኩም ግና ምስ ክርስቶስ ከም ዝሞትናን ከም ተሰቐልናን ከም ዝተንሳእናን ክንኣምን ናትና ጻውዒት እዩ። ሃዋርያ ጳውሎስ ንነበብቱ ብሓጢኣት ከም ዝሞቱ ክስምዖም ወይ እውን ከምኡ ኮይኖም ኣሲም ክገብርዎ፣ ክርድእዎ፣ ተረድኡለይ እስኪ። ንኣብነት ሕጂ ከምዚ ክብለኩም እኽእል እየ ኣነ። ካብዚ ወፅየ ሲ ፒካድሊ በፂሐ፣ ፒካድሊ ጋርደን ድሕሪ ኢለኩም ሲ እንታይ ጌርኩም ኣለኹም? ከድኩም ኣለኹም ምሳይ፣ ምሽ ዶ? ጳውሎስ ዝነግሮም ዘሎ ኣሲም ግበሩ ኣይኮነን ዝብሎም ዘሎ። ኣሳምሽን ኣሕድሩ ኣብ ኣእምሮኹም ሲ ከምኡ ከም ድኾን ኣይኮነን። እመንዎ፣ ርእስኹም ቁፀሩ። ስለዚ ርእስኻ ምስ ቆፀርካ ድማ እንታይ ኢኻ ትገብር? ከምኡ ኾንካ ኸዓ ትዛረብ ማለት እዩ። ብምንታይ ገይረ ከረዳእኩም? ንኣብነት ኣብ ሓዳር፣ ናብ ሓዳር ምስ ኣተና፣ ሰብኣይን ሰበይትን ሓደ ኢኹም ኢልና ማሕበር እንታይ ትገብሮም? ተውፅኦም፣ ምሽ ዶ? ደድሕሪኡ፣ ሓዳር እናጀመሩ ክኸዱ ከለዉ፣ ሰበይቲ ነብሰ ጾር ትኸውን፣ ሰብኣይ ይወፍር፣ ይኣቱ፣ ገንዘብ ይውህለል። ሕጂ ሰብኣይ እንታይ ክብል ተጀሚሩ? ንስኺ እኮ ክትመፅእ ከለኺ እኮ ጥራይኪ ኢኺ ነይርኪ፣ ወላ ሓንቲ ይምፀኽን፣ 100 ዶላር ጥራሕ ሒዝኪ ኢኺ ናብዚ ሰጊርኪ እንድሕር ክብል ጀሚሩ፣ እቲ ክውንነት፣ እቲ ሓደ ኮይና ማሕበር ዘፋነወቶም ሓቂ እዩ። እቲ ክቕየር ዘለዎ ግን ኣየናይ እዩ? ቃላቱ እዩ። ኣተሓሳስቡ ስለ ዝተቐየረ እቲ ሰብኣይ ወይ እውን እታ ሰበይቲ እውን ተምፂኣቶ ማለት እዩ። ግን ኣበይ ዝቕየር ዘሎ መስለኩም? እቲ ሰብኣይ ወይ እታ ሰበይቲ ግና እቲ ኣእምሮኦም ስለ ዘይተቐየረ፣ 100 ዶላር ሒዝካ እኳ ሰጊርኪ፣ ካልእ እኳ ምንም እኳ ኣይነበረክን። ኖ፣ ኖ፣ ሓደ እኳ ኾንኩም ኢኹም። ናይ ክልተ፣ እቲ ድሕሪኡ ተጥርይዎ ነገራት ናይ ክልቲኹም እዩ እኮ። እዚ ክቕየር ነይርዎ። እቲ ሰብኣይ ግን እንታይ ይብል? ኖ፣ ኖ፣ ወላ ሓንቲ እኮ ኣይነበረክን። ኖ፣ ኖ፣ ተቐየር እባ። ሓደ ኢላ እኮ ማሕበር ኣፋንያትካ እያ። ሓደ ኾንኩም ካብ ሕጂ ነቲ ኣምላኽ ዘላገቦ ሰብኣይ ይፍለዩ ኢላ ኣፋንያትካ እያ። ደድሕሪኡ እንታይ ኣምፅኦ ዳ ሕጂ? እቲ ሓቂ እቲ ወሲድካ ኣእምሮይ ክሕደስ ኣለዎ። ኣእምሮኻ ምስ ተሓደሰኻ ቃላትካ ኸ ይሕደስ ማለት እዩ። ስለዚ እንታይ ትብል ትጅምር ማለት ኢኻ? ደይናትኪ እዩ፣ ደይናትካ እዩ ትበሃል ማለት ኢኻ። ምናልባሽ ኣብዚ ቀረባ ግዜ ግን ሓንቲ ሰማዕኽዋ ነይራ። ስለምንታይ እየን ደቂ ኣንስትዮ ኣብ ገዛ ማኪናና፣ ኣብ ማኪና ማኪናና፣ ኣብ ገዛ ገዛና ይብላ እሞ ኣብ ወርቂ ምፅራሕ ግን ወርቀይ ይብላ፣ ስለምንታይ ኢለና ግን ወርቅና ስለምንታይ እየን ዘይብላ? ወርቀይ ይብላ። ሰሚዐ እሞ ዳሕራይ ክንሓተክን ኢና ማለት እዩ። እ? ኣብ ኩሉ ገዛና ናና ኸይዱ እሞ ኣብ መወዳእታ ግን እንታይ ኮይኑ? ወርቀይ ናብ ምባል ከይዱ። ስለዚ እዚ እውን ክንሓተክን ኢና እንታይ እቲ ምኽንያት ብድሕሪኡ ዘሎ ማለት እዩ። ግና ኸ እንታይ ኮይኑ? ናይ ክልቲኦም እዩ ኮይኑ። ስለዚ እቲ ሰብኣይ ድሕሪ ሓደ ምዃኖም ድሕሪ ምፍናዋ ማሕበር እንድሕር ተደኣ ዘይተቐይሩ ወይ እውን እታ ሰበይቲ ምቕያር ዘድልዮ መን እዩ? ሲንክ ክገብር ኣለዎ። እቲ ፍልጠት፣ እቲ ማሕበር ትሰዶ ነገራት ወይ እውን ቃል ኣምላኽ ዝእዞ ነገራት ናብቲ ሰበይቲ እንታይ ይገብር? ይኣቱ፣ ይኣምነሉ። ስለዚ እንታይ ይብል? ሓደ ኢና እኮ። እሞ ከምዚ ከምዚ፣ ኖ፣ ኖ፣ ሓደ ኢና እኮ ኢሉ ክዛረብ ኣለዎ። ኣመንኩ። ስለዚ ኣብ ኣክሽን እንድሕር ንበይኑ ኮይኑ፣ እቲ ቃላት እንድሕር ኣሎ፣ እቲ ኣክሽን ንበይኑ እንድሕር ኣሎ ግን እንታይ ዝብሎ? ኣብ ዓድና እንታይ ዝብሎ ዝበሃል? እዚ ክስታይን እዚ ክስታይን ኣይስተሳነየን ይበሃል እዩ፣ ምሽ ዶ? እግርን እንታይ እዩ? እወ፣ ከበሮን እግርን ክሳነ ኣለዎ። ተደየሎ ጥዑም ድምፂ፣ ጥዑም ሪትም ኣይፈጥርን እዩ ማለት እዩ። ወላ ናብ ውትህድርና ኸዓ ጋም እናበሉኻ ማን እንተኸይድካ ኣብኣ ትረኽባ ባዕልኻ ትፈልጣ ማለት እዩ። እቶም ብኡ ዝሓለፍኩም ማለት እዩ፣ ምሽ ዶ? ጋም ፊት ክብሉኻ ከለዉ እንተ ደኣ ናብ ጸጋም ዓይነቱ እስኻ ድማ ተግባርካ እንድሕር ናብዚ ገጽካ ከይዱ ምስቲ ቃላት እንድሕር ዘይተሳኒኻ ትወፅኦ ፈፈው ባዕልና ንፈልጦ ማለት ኢና። ስለዚ እንታይ ዝገብር ኣሎ? ክሳነ ኣለዎ። ኣየናይ? እቲ ሰማያዊ ሓቂ ምስ ናትና ሓቂ ርእስና ብምቑጻር ክሳነ ኣለዎ። ኣሜን። መን ሽሙ እዚ ምስናይ ዘርኣየትና እያ። እቲ ካብ እግዚኣብሔር ተነግረላ ቃል ክፍጸም እዩ እሞ እታ ዝኣመነት እንታይ ክትኮን እያ? ብርኽቲ እያ። ስለዚ ኣሚና በቃ ወሲዳቶ ባኽላ። እታ ዝኣመነት እንታይ ክትኮን እያ? ብርኽቲ እያ። ስለዚ ሓደ ፍልጠት ተዋሂብዋ፣ ሓደ ነገር ተነጊርዋ ብገብርኤል መልኣኽ፣ ድንግል ማርያም፣ ቅድስቲ ድንግል ማርያም ከ እንታይ ገይራቶ? ወሲዳቶ። ኣብ ውሽጣ የሕዲራቶ። እንታይ ገይራቶ? ብብዙሕ ነገራት ንብዙሕ ነገር ተዋህልሎ ነይራ። ዳሕራይ ከዓ ኣብ ግዜኡ ድማ እንታይ ክገብር ከሎ? ክውለድ ከሎ ኢና ንሪኦ። ኣሜን። እቲ ዝገርም ግና ከም ዝበሃል ኣረኣእያ ኣሎ። እማ the mind replace what the heart cannot delete። ስለዚ ኣብ ውሽጢ እንተ ደኣ ዘይተቐይሩ ኩሉ ሳዕ እንታይ ዝገብር? እቲ ኣፍ፣ እቲ መውፅኢ፣ መውጫ፣ እንታይ ዝበሃል? እዚ መውፅኢ እንታይ ይገብር? ዘይተቐየረ እዩ ዝኾን። ስለዚ መጀመርታ ክቕየር ዘሎ ኣብ ምንታይ እዩ? ኣብ ውሽጢ እዩ። እስኻ እንድሕር ክትፀባፀብ ጀሚርካስ ኣብ ምንታይ ኣይተቐየርካን ኣለኻ ማለት እዩ? ኣብ ፍልጠትካ ኣይተቐየራን ኣለኻ። ስለዚ ግድን እዩ ብኣፍካ እንታይ ክኸውን? ካልእ ዓይነት ነገራት ክወፅእ ማለት እዩ። ከምዚ እውን ኣሎ ዝብል ኣሎ። መቸም ጎማ ነፊስዎ ዝኸደ ሰብ ኣሎ ዶ? ጎማ ነፊስኩም ከሎ ትኸዱ ዶ? ከይደ ኣለኹ። ወይ ንሓዲኣ እያ ግን። ኣብ ዓድና እኳ ካላመደሪኻ ጥራይ ይባላሾ ነይሩ። ኣብዚ ዓዲ ሓንሳ እንድሕር ናብታ እንዳ ጎሚስታ ክበፅሕ ኢልካ ረጊፅካያ፣ ኣብኣ ከላ እታ ጎማ እንታይ እያ ክኸውን እያ? በቃ፣ ኣብኣ ከላ ካብ ሓድሽ ኢኻ ትገዝኣላ 60 70 ሂብካ ማለት እዩ። ስለዚ ፍላት ታየር እንድሕር ኮይኑ ብጋንኡ ከለኻ የብፅሓካ እኮ፣ የኺደካ፣ 1 ማይል የኺደካ፣ 2 ማይል ክትረግፆ ትኽእል ኢኻ፣ ፀገም የብልካን። በንዚን ግን ይወስደልካ፣ ዝያዳ ነዳዲ ግና ይወስደልካ፣ ክትረግፆ ትኽእል ኢኻ። ስለዚ ክቕየር ዘለዎ ኣቐዲምካ ክትቅይሮ ጥራይ ዘለካ እንታይ? ዓድና እውን እንታይ እዮም ዝብሎ እቲ ምስላ ያገረ? ዘየተሓድር፣ ዘየተሓድር። እንድሕር ዘየብፅሓካ ኮይኑ ዘይሓድር እንድሕር ኮይኑ ከማሲ የብሉ። እንተ ደኣ ዓዲ ዘየእትወካ ዓይነት ኮይኑ ቀልጢፉ እዩ ክቕየር ዘለዎ ማለት እዩ። ስለዚ እንታይ ኢና ርኢና? መጀመርታ ፈሊጥና ኣለና ዝብል ርኢና ኣለና። ካልኣይቲ እንታይ ርኢና? ኣሚንና ኣለና። ሳልሰይቲ እንታይ ርኢና? ርእስኹም ቁፀሩ ርኢና። ናብ መወዳእታ ድማ እንታይ ግበሩ? ርእስኹም ወፍዩ። ኣፍካ ትውፍዮ፣ ተግባርካ ትውፍዮ። ስለዚ ጳውሎስ ይብሎም ኣሎ፣ ብዛዕባ ዝተፈልጠ ሓቂ ሕጂ ግን ርእስኹም ወፍዩ። ልክዕ ከምኡ ኮንኩም እንታይ ግበሩ? ተመላለሱ እዩ ዝብሎም ዘሎ። ጽሑፍ ከምዚ ይብለና። እምበኣርሲ ንትምኒቱ ከይትእዘዙ ኣብዚ ምዋት ስጋኹም ሓጢኣት ኣይንገስ። ትሕቲ ጸጋ እምበር ትሕቲ ሕጊ ስለ ዘይኮንኩም ሓጢኣት ኣይመልከኩምን እዩ እሞ፣ ከም ሞይቶም ዝተንስኡ ርእስኹም ንኣምላኽ ወፍዩ እምበር፣ ንኣካላትኩም ኣጽዋር ዓመጻ ንሓጢኣት ኣይትግበሩ፣ ንኣካላትኩምሲ ኣጽዋር ጽድቂ ንኣምላኽ ደኣ ግበርዎ። ስለዚ እንታይ ይብል ኣሎ መወዳእታ? ፈሊጥና ኣለና፣ ኣሚንና ኣለና፣ ቆፂርና ኣለና። ሕጂ ግን እንታይ ግበሩ? ነዚ ኩሉ ትጥቕልል ኣየንትያ። ስለዚ ርእስኹም እንታይ ግበሩ? ነዚ ሓቂ እዚ፣ ነዚ ዝፈለጥኩም ሓቂ እንታይ ግበርዎ? ወፍዩ። ከምዚ ክንሰምዖ ዝፀናሕና፣ ምውፋይ፣ ከምዚ ናይ ዩኤል ወድና ክዝንገር ፀንሐ፣ it takes you lots of effort። ቀሊል ኣይኮነን። ክትውፍን ከለኻ ፕራይድ ናትካ እውን ትውፊ ኢኻ። ሕሕ ትብል ነበርካ፣ ጉንብስ ቅንዕ ዝብሉልካ ዝነበሩ ክትውፈን ከለኻ፣ ከም መሓርቲ ክብል ፀኒሑ ምሽ ዶ? ክትምሕር ከለኻ ወይ እውን ኮነ ነገር ክትገብር ከለኻ ግዲ እንታይ ኣሎ ማለት ኢኻ? ዝሓተካ ናትካ ነገር፣ ናትካ ኢጎ ነገር ንክትሃርሞ ዝሓተካ ዋጋ ኣሎ እዩ። ስለዚ ጳውሎስ እንታይ ገብሮም ኣሎ? ነቲ ዝፈለጥኩሞ፣ ነቲ ዝኣመንኩሞ፣ ነቲ ርእስኹም ዝቆፀርኩም ሕጂ ኸ እንታይ ግበርዎ? ርእስኹም ወፍዩ። ስለዚ እንታይ ኢኻ ትብል ማለት ኢኻ? ምስ ክርስቶስ ተሰቒለ እየ። መዝሙርካ ይዕረ፣ ጸሎትካ ይዕረ፣ ኣካይዳኻ እንታይ ይኸውን? ይዕረ ማለት እዩ። ስለዚ ኣፍካን ከምዚ ዓንቶይ ዝበልዎ ከበሮን እግርን ዝበልና ክልቲኡ ሰጢሙ ይኸይድ እሞ ጥዑም ድምፂ ወይ እውን ጥዑም ዝኽስታይ ከዓ ይፈጥር ማለት እዩ። ከም ንፈልጦ ምውፋይ ማለት ንገዛ ርእስኻ ከም መስዋእቲ ምቕራብ ማለት እዩ። መስዋእቲ፣ ናይ ሓድሽ ኪዳንን ናይ ብሉይ ኪዳንን ፍልልይ ኣለዎ ሓቀይ? ሮሜ ክዛረበና ከሎ ብዛዕባ እዚ መስዋእቲ ጌርኩም ኣቕርብዎ እንዲልና። ስለዚ ሮሜ ብዛዕባ እዚ ኣርእስቲ ክዛረበና ከሎ ከምዚ ኢሉ ኣሎ። እምበኣርሲ ኣሕዋተየ ንስጋኹም ህያውን ቅዱስን ንኣምላኽ ባህ ዘብል መስዋእቲ ጌርኩም ክተቕርብዎ ብምሕረት ኣምላኽ ምዕደኩም ኣለኹ። እዚ ማለት ናይ ኣእምሮ መንፈሳዊ ኣገልግሎት። ስለዚ ኣብ ሓድሽ ኪዳን እውን መስዋእቲ ንስውኦ ነገራት ኣሎና እዩ። ከምቲ ናይ ብሉይ ኪዳን ኣይኮነን። ስለዚ እንታይ ግበሩ? ሰውኡ። መስዋእቲ ብሉይ ኪዳን፣ መስዋእቲ ብሉይ ኪዳን ነዚኦም ዝመስሉ ምሽ ዶ? በዓል ሆፍንን ፊንያስን ድሕሪ ንዝክሮም ኮይና ደቂ ኤሊ ከምዚኦም ዝገብሩ ነይሮም። ስለዚ ኣብዚ በዓል ሰለስተ ሾኻ ኣሎ፣ ጣዕ ኣቢሎም እቲ ብሩንዶ ዝስሕብዎ ዝነበሩ ኣብዚኦም ዘገልግሉ ነይሮም። ኣብ መስዋእቲ እዮም ዝገብሩ። ሰባት በዛ ኣትዮም፣ ካብ እዚኦም እቶም ኣህዛብ እዮም፣ እቶም ህዝቢ ኣምላኽ እዮም ማለት እዮም። ኣፀድ ኣትዮም ናብቲ ቤተ ስታይ ተራእዩ፣ ወላ ሓንቲ ሽሑር ቆራፅ ዕውር ዘይምዃኑ ተራእዩ። ኣብዚ ናብ ምንታይ ይሓልፍ? ናብ መስዋእቲ ይሓልፍ። ኣብዚ መስዋእቲ ድማ ሆፍንን ፊንሃስን ኮይኖም እንታይ ገብርዎ? ከም ዝዓርግ ጥዑም መስዋእቲ ገይሮም ናብ ኣምላኽ እንታይ ገብርዎ? የዕርግዎ። ስለዚ ኣብዚኦም ሆፍንን ፊንሃስን ኣርእስቲ ኣይኮነ፣ ግን ንእግረ መገደይ ኣብዚኦም ዘገልግሉ ነይሮም ማለት እዮም። ካብዚኦም እንታይ ገይሮም? ጣዕ ኣቢሎም ክወስዱ ከለዉ ንሪኦም ማለት ኢና። ኤኒወይ ግና እዚ መስዋእቲ ብሉይ ኪዳን እዩ ዝነበረ። መስዋእቲ ሓድሽ ኪዳን ግና ህያው መስዋእቲ እዩ። መስዋእቲ ሓድሽ ኪዳን ህያው እዩ። ኣብዚ ዝሞተ ርኢኻ ወላ ሓንቲ ነገር ዕውር ሓንካስ ቆራይ ዘይብሉ ምዃኑ ኣረጋጊፅካ እቲ ካህን ከ እንታይ ገብሮ ነይሩ? ይስውኦ ነይሩ። መስዋእቲ ሓድሽ ኪዳን እቲ ህያው። ኣሜን። ህያው ማለት እንታይ ማለት እዩ? ምዉት ማለት ድዩ? ክተመስግን ከለኻ ከምቲ ኢሳያስ ዝበልና እቲ ህያው፣ እወ እቲ ህያው ከምዚ ኣነ ዝገብሮ ዘለኹ እንታይ ገብረካ ኢልዎ? የመስግነካ። ስለዚ ወላ ምስጋናኻ ህያው እዩ ዝኸውን ማለት እዩ። ስለዚ ብህይወትካ ከለኻ ኢኻ መስዋእቲ እናገበርካ ትኸይድ። ኣዒንትኻ ሕማቕ ንኸይንርኢ መስዋእቲ ትገብር። ኣእጋርካ ከም ጳውሎስ ከም ዝበሎ ናብ ጌጋ ከይከዳ ትእክበን። እሄ እዚኣ ግን ኣላ ናይ ኩላህና ዝኽስታይ እዚኣ እያ። መልሓስ ኣብ ውሽጢ ሰፊራ ድዮም ዝብልዋ፣ ዓፅሚ ዘይብላ ድዮም ዝብልዋ፣ ንዓ እውን ምግታእ ከም ዘድልየና ቃል ኣምላኽ ነጊሩና ኣሎ ያዕቆብ። ስለዚ ትገትኦ ማለት ኢኻ። መስዋእቲ ትገብር፣ ሕማቕ ካብ ምዝራብ፣ ምቁንፃብ ዝኣመሰለ ነገራት እንታይ ትገብር? ትእክብ መልሓስካ። ሱቕ ወርቂ ድዮም ኢሎም ዓድና? እ? ሱቕ ወርቂ። ስለዚ እዚ መስዋእቲ እዚ የድልየና ማለት እዩ። ስለዚ ህያው መስዋእቲ እዩ። እናተመላለስና ኣብቲ ክርስትያናዊ ህይወት እንገብሮ እንሓልፎ መስዋእቲ ኢና እንስውእ ማለት እዩ። ናበይ ከይደ? ስለዚ ምርጫ ትዕወት ህይወት ምስ በልና ኣማን እኳ እንተኾንካ ነቲ ብፍቓደይ ፍቓድና ናፃ ፍቓድና እዩ ነፍሲ ወከፍና ግና ኣይተወስደን። ስለዚ ዓወት ክንሓሪ ወይ እውን ሓደ መገዲ ክንሓሪ ኣብ ፍቑድ እዩ ማለት እዩ። ንዓና ተገዲፍና ግና ንሕና ርእስና ብምእማንና፣ ብምፍላጥና፣ ብምእማንና፣ ብምቑፃርና፣ ርእስና ብምውፋይና ግና ነናይ ከም ንሓሪ ግና ክንፈልጥ ኣሎና እዩ። ቃል ኣምላክ ክዛረብ ከሎ ከምዚ ኢሉ፣ "ንምእዛዙ ባሮቱ ንክትኮኑ ርእስኹም ንትህብዎ፣ ንሓጢኣት እንተኾይኑ ንሞት፣ ንምእዛዝ እንተኾይኑ ኸዓ ንጽድቂ፣ ነቲ እትእዘዝዎስ ባሮቱ ከም ዝኾንኩም ዶ ኣይትፈልጡን ኢኹም? ቀደም ባሮት ሓጢኣት ነርኩምሲ ካብ ሓጢኣት ሓራ ምስ ወጻኹም ንጽድቂ ተገዛእኹም። ነቲ እተዋሃብኩሞ ምሳሌ ምህሮ ካብ ልቢ ስለ ተኣዘዝኩሞ ግና ንኣምላኽ ስብሓት ይኹኖ። ስለ ድኻም ስጋኹም በዛረባ ሰብ እዛረብ ኣለኹ። ከምቲ ንርኽሰትን ግፍዕን ናብ ምፍራስ ሕጊ ኣካላትኩም ንባርነት ዝወፌኹም፣ ከምኡ ድማ ሕጂ ንጽድቂ ናብ ቅድስና ክግዛእ ኣካላትኩም እንታይ ግበሩ? ወፍዩ። ስለዚ ይጥቕልሎ እዩ ዘሎ ጳውሎስ። ፈሊጥና ኣለና፣ ኣሚንና ኣለና፣ ቆጺርና ኣለና። ኣብ መወዳእታ ድማ እንታይ ጌርና ኣለና? ርእስኹም ከዓ ወፍዩ። ነናይ ነቲ ዝፈለጥኩሞን ዝኣመንኩሞን ርእስኹም ዝቆጸርኩም ሕጂ ከዓ እንታይ ግበሩ? ኣፍኩም ከምኡ ይዛረብ ማለት እዩ። ስለዚ ዝተሓድገለይ ሰብ እየ፣ ከምዚ ዝበለና ጽራን ካብ ሓመድ ዝተለዓልኩ ሰብ እየ፣ ይቕረ ተባህለሉ ሰብ እየ፣ ምድሓን ዝረኸብኩ ሰብ እየ እናበልካ ወላ እምሮኻ እኮ ካልእ ነገር ሪፕሌይ ክገብር ይኽእል እዩ። እንዴት ግና ንስኻ ነቲ ዝኣመንካዮ እንታይ ትገብር ማለት ኢኻ? ክትዛረብ። እዚ እዩ ጻውዒትና ማለት እዩ። ስለዚ ኣርባዕተ ነገራት ኢና ንርኢ ዘለና። ጳውሎስ መጀመርታ ንሱ ብዛዕባ ወንጌል እንታይ ከም ደይ ከውን ኢና ርኢና፣ ከም ደይ ሓፍር። እዚ ወንጌል እዚ መልእኽቲ ሮሜ ጳውሎስ ዝጸሓፋ ንብዙሓት ሰባት ሴንት ኣጎስቲን፣ ጆን ዌስሊ ንብሎ ዘለና፣ ባዕሉ እውን ሉተር እንተርኢና ነዞም ኩላቶም ናይ ኣምላኽ ሰባት ኣብ ሂስትሪ ንሪኦም ዝቐየረ ሰብ እያ። ብዙሕ ሙቭመንት ናይ ጆን ዌስሊ ሙቭመንት ኣብ ቸርች ኦፍ ኢንግላንድ ዝረኣናዮ፣ ልክዕ ሕጂ ናይ ሜቶዲስት ቸርች ኣብ ኤቭሪዌር እንሪኦ፣ ልክዕ ድሕሪ 18 ክፍለ ዘመን እዩ ነይሩ። ሕጂ ድሕሪ 200 ክፍለ ዘመን ንሪኦ ኣለና እንታይ ኮይኑ ኣሎ ማለት እዩ። ጆን ዌስሊ ግና ሙቭመንት ኣብ ቸርች ኦፍ ኢንግላንድ ጸላዊ ዝነበረ ብናይ መልእኽቲ ብናይ ሮሜ መልእኽቲ፣ ሉተር እውን ናይ ሮሜ መልእኽቲ፣ ከምኡ ድማ ሴንት ኣጎስቲን ማለት እዩ። ስለዚ ኣብ መወዳእታ እምበኣር ዘን ሰለስተ መምርሒታት እዚኣተን በብዕለቱ ክስምዓናን ክንነብረለንን ይግብኣና። ኣብ መወዳእታ ንጥቕልሎ ኢና ዘለና። ሕጂ ምስ ክርስቶስ ከም ዝሞትናን ከም ዝተሰቕልናን ከም ዝተንሳእናን እንታይ ንገብር? ክንፈልጥ። ስለዚ ኣብ ምፍላጥ ተኻቲተን ዘለዋ ነገራት ሞትና፣ ስቕለትና፣ ትንሳኤና እንታይ ጌርና ኣለና? ፈሊጥና ኣለና። ስለዚ እዚ ምስ ፈለጥካ ብዛዕባ ካልእ ነገራት ኣኮሞዴት ክትገብር ወይ እውን ንኻልእ ነገራት ኢንተርቴን ክትገብር ኣይትኽእልን ኢኻ። እንታይ ኮይነ ኢኻ ትብል? ተሰቒለ እንደ ማኣነ ዳ ኢኻ ትብል ማለት ኢኻ። እታ ካልአይቲ ድማ እዚ ሓቂ እዚ ኣብ ህይወትና ከም እተፈጸመ ድማ ክንኣምንን ክንቆጽርን ኣለና። መጀመርታ ክንፈልጥ ኣለና። ካልአይቲ ድማ እንታይ? እዚ ሓቂ እዚ፣ እዚ ዝበልናይ ሓቂ ኣብ ህይወትና ከም ዝኾነ ከዓ ክንኣምንን ክንቆጽርን ኣለና። ኣብ መወዳእታ ድማ እግዚኣብሔር ንኽብሩ ምእንቲ ክጥቀመልና ንስጋና ንእግዚኣብሔር ክንውፊ ከም ህያው መስዋዕቲ ኢና ተጸዊዕና። እዚ ክንጥቕልሎ ሎማዓንቲ ዝተምሃርናዮ ነገር ኣሎ እንተኾይኑ ጳውሎስ ዝተዛረቦ ሓቂ እዩ። ንሱ ድማ እንታይ ዝብል? ኣነ ግና፣ ንሕና ግና ነቲ ተሰቕለ ክርስቶስ እንታይ ንገብሮ ኣለና? ንሰብኽ ኣለና። ንኽትሰብኮ ትሓልፎ ዝኽስታያት ኣሎ እዩ። ጳውሎስ እውን ንባዕሉ ኣሚኑሉ እዩ። ምዕራፍ 7 ኸይድና ናይ ሮሜ እንተ ደኣ ኣንቢብናዮ ምስቲ እሱ ዝነብሮን እቲ ሓቂ ዝብሎን ነንበይኑ ኮይንዎ። መን ኮን ክብል ጀሚሩ። መን ኮን ካብዚ ነገር ዝኸድሕነኒ ኢሉ። እዚ መን ኮን ግና ናብ መን እዩ ኣጸጊዕዎ? ንኣምላኽ ንኽውከል ኣቕሪብዎ ንጳውሎስ። ሽዑ ምዕራፍ 8 ጅምር ከበሎ ከሎ እንታይ ኢልና? እቶም ብክርስቶስ የሱስ ዘለዉ ንሳቶም እንታይ የብሎምን? ኩነኔ የብሎምን ክብል ጀሚሩ። እቲ መስገደል፣ እቲ ዝገጥመና ከም ክርስቲያን ትራያልስ፣ ላይፍ ትራያልስ ማለት እዩ። እንታይ ዝገብረና? ናብ ክርስቶስ፣ ናብ ዙፋኑ እዩ እንታይ ዝገብረና? ክንውከል፣ ክንቀርብ ዝገብረና ማለት እዩ። ስለዚ ጳውሎስ ነዚ መልእኽቲ እዚ ኸ ስሒቡ ንሰብ ሮሜ እንታይ ይብሎም ኣሎ? ናታትኩም እዩ፣ ውሰድዎ እዩ ዝብሎም ዘሎ። ነዚ ወንጌል እዚ ኣብ ክርስቶስ ጥራይ ንብሎ ነበርና። እቲ ናይ ክርስቶስ ሲ ኣባይን ኣባኻትኩምን እዩ። ስቕለቱ፣ ሞቱ፣ ቀብሩ፣ ትንሳኤኡ ኣብዚ ነገር እዚ ሕቡራት ኢኹም ኢሉ እዩ ዝነግሮም ዘሎ ማለት እዩ። ኣብዚ እንተ ደኣ ሓቢርናዮ ድማ ርእስኹም እንታይ ግበሩ ሽዑ ኢልዎም? ቁጸሩ። ስለዚ ንስኻትኩም ድማ ከምኡ ኢኹም ምዃንኩም ፍለጡ ኢልዎም። ኣብ መወዳእታ ድማ ነዚ ነገር እዚ ርእስኻትኩም እንታይ ግበሩ? ወፍዩ። ስለዚ ክትወፊ ከለኻ እንታይ ትብል ማለት ኢኻ? ብኣፍካ እንታይ ትገብር ማለት ኢኻ? ኣነ ብክርስቶስ ዝደሓንኩ ሰብ እየ ትብል ማለት ኢኻ። ኣነ ጸጋ ኣምላኽ ዝበዝሓለይ ሰብ እየ ትብል። ስለምንታይ? እቲ ቃል ከምኡ ኢልካ እዩ። ምናልባሽ ንስኻ ምስኡ ዘይክሰማማዕ ህይወት ክህልወካ ይኽእል። እቲ ቃል ግና እሱ እዩ። ምሽ ዶ? ሮሜ ክዛረብ ከሎ ገና ሓጥኣን ከለና እንታይ ጌርና እዩ ዝብል? ኣፍቂርና እንዲ ዝብል። ኣባናስ ገለ ኣይረኣየን እኮ ኣምላኽ። ኦ፣ እዚ ሰብ እዚ ከፍቁረ እየ። ስለምንታይ? እዚ ክልተ ሰዓት ኣብ ሰሙን ይጸውም ኣሎ ኣይበለን። ሓጥኣን ከለና እዩ ኣፍቂርና። ስለዚ ናብ ጎይታ ክንመጽእ፣ ኣብኡ ድማ ክንትከል፣ ርእስና ክንፈልጥን ክንኣምንን ክንቆጽርን፣ ኣብ መወዳእታ ድማ ርእስና ክንውፊ ኣምላኽ ጸግኡ ሂብና እዩ እሞ፣ ኩሉ ክብርና ኣምላኽና ይኹን።